ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 17 ጥቅምቲ 2022 ዜና እንሆ። ፈለማ ኣርእስታቱ። ኣብ ጀኔቫ ኤርትራውያን መንእሰያት ኣብ ኣህጉራዊ ውድድር ሮቦት ተሳቲፎም። መንግስቲ ብሪጣንያ ኤርትራዊት ብጽሕቲ ወርሒ ናብ ሩዋንዳ ክትስጎግ ንዝተዋህባ ትእዛዝ ይቕሬታ ሓቲቱ። ኢትዮጵያን ሱዳንን ኣብ ጸጥታ ክተሓጋገዛ ተሰማሚዐን። ሬድዮ ኤረና። ዕለታዊ ዜና። ኣብ ስዊዘርላንድ ከተማ ጀኔቫ ኣብ ዝካየድ ዘሎ ውድድር ሮቦት፣ ሮቦቲክ ኮምፒቲሽን፣ ሓሙሽተ ኤርትራውያን ተሳቲፎም። ኣብቲ ካብ 13 ክሳብ 16 ጥቅምቲ ዝተኻየደ ኣብ ሮቦት ዘድሃበ ናይ ቴክኖሎጂ ውድድር፣ ካብ 185 ሃገራት ዝተወከሉ መንእሰያት እዮም ተሳቲፎም። እቶም ካብ 15 ክሳብ 17 ዓመት ዝዕድሚኦም ኤርትራውያን፣ ብተበግሶ ማሕበረ ኮም ኤርትራውያን ኣብ ካናዳ ከተማ ካልጋሪ ናብዚ ውድድር ዝቐረቡ ኮይኖም፣ ብኣማኸርቲ ዳንኤል ተስፋማርያም ኣስፈዳይን ሚሊሲ ተስፋዝግን እዮም ተሰንዮም። እዞም ብምምሕዳር ከተማ ጀኔቫን ፈርስት ግሎባልን ኣብ ዝተዳለወ ኣህጉራዊ ውድድር ሮቦት ዝተሳተፉ ተምሃሮ ካልኣይ ደረጃ ዝኾኑ ሓሙሽተ ኤርትራውያን፣ ህያብ ሳምሶን፣ ኢያድ ተስፋጋብር፣ ሩፋኤል ኣብርሃ፣ ኣዶናይ ሃብተ፣ ዮሳን ወልደገብርኤልን እዮም። ኣብ ርእሲ እዚ ንኡጋንዳ ካብ ዝወከሉ ሓሙሽተ መንእሰያት እቶም ክልተ ሳምራዊት ገብረህይወትን ሄርሞን ኣስመሮም ወልደገርግሽን ዝበሃሉ ኤርትራውያን እዮም። እቲ ኣህጉራዊ ውድድር መጻኢ ዓለምና ዝቕልስ ውጽኢት ቴክኖሎጂ ንምምሃዝ ዝሕግዝን መንእሰያት ኣብ ንሓድሕዶም ሓሳባት ንምልውዋጥን ዝዓለመ እዩ። ኣብ ዝሓለፈ ወርሒ ሓምለ ብጃልባ ካብ ፈረንሳ ናብ ብሪጣንያ ዝኣተወት ኤርትራዊት ነፍሰ ጾር ናብ ሩዋንዳ ክትስጎግ ሚኒስትሪ ዘቤታዊ ጉዳያት ንዘቕረበላ ትእዛዝ ይቕሬታ ሓቲቱ። እታ ጓል 28 ዓመት ምዃና ዝተገልጸት ኤርትራዊት ሓታቲት ዑቕባ ናብ ብሪጣንያ ድሕሪ ምእታዋ ናብ ሩዋንዳ ክትስጎግ ምዃና እዩ ካብቲ ሚኒስትሪ ደብዳቤ በጺሕዋ። እንተኾነ፣ እታ ኤርትራዊት ናይ 37 ሰሙን ብጽሕቲ ወርሒ ነፍሰ ጾር ኮይና ከም ዘላ ዝጣበቑ ትካላት ግብረ ሰናይ፣ ነቲ ብሚኒስትሪ ዘቤታዊ ጉዳያት ዝተዋህባ ናይ ምስጓግ ትእዛዝ ዘይሞራላውን ዘይሕጋውን እዩ ብምባል ክቃወምዎ ጸኒሖም። እቲ ሚኒስትሪ ድሒሩ ብዝሃቦ ውሳኔ፣ ነታ ነፍሰ ጾር ክትስጎግ ዝተላእከላ ናይ ትእዛዝ ደብዳቤ ብጌጋ ምዃኑ ብምጥቃስ፣ ይቕሬታ ከም ዝሓተተ ዘ ጋርድያን ኣብ ዓንቀጻቱ ኣስፊሩ። መንግስቲ ብሪጣንያ ካብ መጀመርታ ናይዚ ዓመት እዚ ኣትሒዞም ብዘይሕጋዊ መንገዲ ናብታ ሃገር ንዝኣተዉ ሓተትቲ ዑቕባ ናብ ሩዋንዳ ከግዕዞም ምዃኑ እዩ ዝገልጽ። እቲ መንግስቲ ነቲ መደብ ንምትግባር ምስ መንግስቲ ሩዋንዳ ናይ ልዕሊ 140 ሚልዮን ዶላር ስምምዕ እኳ እንተኸተመ፣ ብመዳይ ሕግን ሰብኣውነትን ተሪር ተቓውሞን ነቐፌታን በጺሕዎ ናብ ላዕለዋይ ቤት ፍርዲ ስለ ዝተሰጋገረ ተሰናኺሉ ይርከብ። ኢትዮጵያን ሱዳንን ኣብ ጸጥታ ክተሓጋገዛ ዘኽእለን ስምምዕ ከም ዝኸተማ መንግስቲ ሱዳን ኣፍሊጡ። ሃገራዊ ድሕነትን ጸጥታን ሱዳን ብ14 ጥቅምቲ ኣብ ዘውጽኦ መግለጺ፣ ብሓላፊ ናይቲ ክፍሊ ሌተናንት ጀነራል ኣሕመድ ኢብራሂም ሙፋደል ዝምራሕ ወኪል መንግስቲ ሱዳን ናብ ኣዲስ ኣበባ ብምብጻሕ እዩ ምስ ኢትዮጵያዊ መዘንኡ ተመስገን ጥሩነህ ብምርኻብ ነቲ ስምምዕ ከቲምዎ። እቲ ኣብ መንጎ ክልቲኦም ወገናት ዝተበጽሐ ስምምዕ ብዝርዝር እኳ እንተዘይተገልጸ፣ ኣብ መዳይ ጸጥታ ክተሓባበሩ ምዃኖም ብክልቲኦም ወገናት ዝተዋህበ መግለጺ ኣነጺሩ ኣሎ። ሓላፊ ሃገራዊ ድሕነትን ጸጥታን ሱዳን ናብ ኣዲስ ኣበባ ዘምርሐ፣ ጎኒ ጎኒ እቲ መራሒ ሱዳን ጀነራል ኣልቡርሃን ኣብ ዋዕላ ጣና ንምስታፍ ናብ ባህር ዳር ዝኣተወሉ ኣጋጣሚ እዩ። ብሰፊሕ ክፋል ዶብን ጉዳይ ኣጠቓቕማ ናይልን ኣብ ምስሕሓብ ዝርከባ ኢትዮጵያን ሱዳንን፣ ኣብ ዶባተን ንዝፍጸም ዘሎ መጥቃዕትታት ሓድሕደን ክወቓቐሳ ጸኒሐን እየን። ኣብ ዝሓለፈ ቅንያት ኣብ ከባቢ ደቡብ ሱዳን ኣብ እትርከብ ከባቢታት መተማ ብዕጡቓት ዝተፈጸመ መጥቃዕቲ ሓገዝ ሱዳን ክህልዎ ከም ዝኽእል እዩ ብወገን ኢትዮጵያ ክስማዕ ጸኒሑ። ኣብ ርእሲ እዚ፣ ኣብ ሰሜን ኢትዮጵያ ኣብ ዝካየድ ዘሎ ኲናት፣ ሱዳን ብወገን ምዕራብ ትግራይ ንሓይልታት ትግራይ ናይ ምድጋፍ ተበግሶታት ክተርኢ ከም ዝጸንሐት መንግስቲ ኢትዮጵያ ብወግዒ ምውቃሱ ይዝከር። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።